ድሕሪ ወርሒ ይኸውን በዓሎም ናብ ገምገም ባሕሪ ገጾም ወሲዶም ናብቲ መጀመርታ ዝሓወሉ መዝርዓ ከባቢ ኣብፂሖም ክጥርንፎም ቴሌፎን ደው ኢሎም ተመርቃፎም ከምዚ ኢሉ ክሓልል ኣይተጸበዩትን ካብ ሓደ በዝሒ ግዜ ኣብ ቅድሚ ሰብ ኣዋሪዳ ኒኢቓቶ እዮም ዝገበራ ይበሉን ሓንቲስ ስለ ዘፍቀራ ጥሒም ንዘፍቀረት ልቢ እንተኽኢልካ ትቕበላ ኣይኮነን ግን ክተዋረዳ ጽቡቕ ኣይኮነን ዝብል ዘረባ ንጎኒ ገዲፍያ ክሳብ ኣንስኻን ኣብዚ ዓለም ቤና እንተርፍ ሓራይ ክብለካ ዘይሕሰብ ክትብል ዝበፅሐት ኩሉ ሙሉ ኣብ ግምት እትያ ሰብ ኮነኒ ዝብል ተስፋ ይነበራን ይኹን እምበር ናይ ውሽጡ ኣብ ውሽጡ ገይሩ ክሕግዛ ምስ ነብሱ ቃል ብዝኣቶ መሰረት ሳላ ዝሓገዛ ካብ ሞት ተሪፋ ምስቲ ጽቡቕ ገይሩ ዘደልደለ ሰብነታ ናብ ኤውሮጳ ክትኣቱ ተምኣዶ ዘላ ከምቲ ሓሳብ ልባውን ኤውሮጳ ኣተወት ቤና ግን ኣይኮነት ምስኡ እምበር ኣብ ዓዲ ጣልያን ብሰላም ምስ ኣተወ ክልቲኦም ተመስገን ኣምላኽ በሉ ጉዕዞ ባሕሪ ዘፍርሕን ናብ ሓንቲ ንእሽተይ መርከብ ጽዋትካት ዝመልአን ነይሩ ሰብ ናብ ድሌት ኣፋሕ ኣብ ዝበለተሉ ሰዓት ተታሒዞም ናብ ሚላኖ ኣበሉ ኣብቲ ንግዚኡ ሓገዝ ዝሕወታ ክእቀቡ ስለ ዝነበሩ ክሳብ ናብ ካልእ ሃገር ኤውሮጳ ዝኸዱ ኣብኡ ኣፂሎም ነብሶም ኣብ ምምላስ ኣድሓቡ ዝተዳኸመ ሰብነታ በብቁርበ ተማሓሸን እናደልደለት መፅአት እዚ ኩሉ ክኾን ከሎ ካብ ጎና ኣይተፈለየን ብዘይ በቂ ደገፍ ይገብራ ነበረም ነዝታት ኣብ ግምት እትያ ምስቲ ኣብ ሃገራ ክላትን እቆ ዝነበረት እንዳገናዘበት ብጣዕሚ ተገረመት ኣብ ልዕሊ ዘለዎ ኣክብሮት ሕጂ ሰማይ በፅሕም ኣብቲ ሰብ ዘላይ እወን ኣብ ጎና ምዃን እሞ ከዓ እቲ ኩሉ ንኢቓቶ ክላ ንልባ ትንከፉም ብእቲ ገብሮ ዝነበረቱን ተጣኣሰት እንታይ ኮይነ ክንዲ የፍቅረኪ ዝበለኒ ማዕረ ክንድኡ ዘዋርዶ ዝነበርኩም ካብ መግብረይ ስባ እንተዝኸውን ካልእ ነይሩ ኣፍቂሩን ዝመፀካ ሰብ እንተኽኢልካ ትቐበሉ ኣይከኣልካን ግን ክትፅወተሉ ፅቡቅ ኣይኮነን ሰብ ድማ ከፍቅር ስለዝደለየ ጥራሕ የፍቅር ማለት ኣይኮነን ካብ ኮነ ንዝኾነ ሰብ ከፍቅር ይኽእል እዩ ንኡን ከምኡ ገጢሙ ንኣይ ኣፍቂሩ ኣነ ግን ምስ መሓዝቲ ኮይነ ይላገፀሉ ነይረም መቼም ወዲ ሰብ መዋዕሉ እንዳተጋጊ ኣይነብርን እዩ እዚ ዝሓለፍ ኮነ ይሰሓራ ጉዕዙ ድማ ክንደይ ነገር ምሒርኒ እዩ ብዝኾነ እቲ ቁም ነገር ካብ ጌጋኻ ምምሓር እንድዩ ብመልክዕ ኢሉ ብካልእ ነገራት ተመኪሐ ድሕሪ ሕጂ ሰብ ከይጎድእ ምስ ነብሰይ ቃል ኣትየ ኣለኹ ወረዚ ኩሉ እንዳሓገዘንኸ እንታይ ኮይኑ ፅቡቅ ገይሩ ዘየለኒ ክሳብ ሕጂ ኮሪሉ ኣሎ ማለት ድዩ ካብታ ፅማቕ ዝደፋዕክሉ ሰዓት ኣትሒዙ ሕልም ኢሉ ዝነበረኸ ንስደት ወፂኡ ነይሩ ማለት ድዩ ከም ሰብ ከማን ድሓይ ክገብር ዘይፈተንኩ ኣብ ሊብያ ክንራኸብ ኢና ኢለ ፈፂሙ ሓሲብ ኣይፈልጥን ኣብ ሂወት እንታይ ከጋጥም ከም ዝኽእል ኣይፍለጥን ክበሃል ሓቂ እዩ ይገርም እዩ ብዝኾነ ሳላ ዝተራኸብና ጠቒሙን እዩ ንኢካ ዝገደፍካዮ ሰብ መፂኡ ብሓልዮት ክዕልካ ከሎ ካብ ዝኣቢ ምስኣር የለን ስኢሩን እዩ በቲ ኮነ በቲ ስለቲ ሓልዮቱ ኣብ ትሕቲ ፈጣሪ ምስጋና ይግብኦ እንዳበለት ኣብታ ንእሽቲ ዓራት ብሕቑኣ ደቂሶም ነታ ናይ ተደራቢት ዓራት ኣብ ልዕልያ ዘላ ፍርናሽ እንዳረኣየት ምስ ነብሳ ትዛረብ ዝነበረት ስማዕነ እንዶ ሒኖክ እንታይ ኮንከ ኢኸ እዚ ኩሉ በዲለካ ክንሰይ ሓሊትካ እንዳረኣኻኒ ከለኻ ክትዛረበኒ ፍቓደኛ ዘይኮንኩም ንፅባሒቱ እንዳተመስሐ ተሓቶ ዘላም ክምልሰላ ኣይተሰምዐን ከምኡ ይሓይሽልካዮ ምሽ ዝዛረበ ከለኹ ምስ በለቶ ደጊማ ግዳው ሊድያም ከም ሓንቲ ጓል ሃገረይ መጠን ኣብ ግዜ ፀገምኪ እሞ ከዓ ኣብ ስደትን ሊብያን ካልእ ክሕግዘ ክግቡእ እዩ ምሽ ሓደ ግዜ ዝፈትዎ ዝነበርኩ ዝኾነ ዘይፈልጦ ሰውን ከምዚ ንኣኺ ዝገበርኩልኩ ምስ ገበርኩሉ ነይሮም ስለዚ ኣይትሰከፊ እንኳዕ ብሰላም ናብቲ ሰብ ዝበፅሖ በፃሕኖም ካብዚ ኢኑ ኣብ መንገድና ክንገብር ኢኖም ንኣኺ ከም ትምነዩ ይፍጠረልኪ ንኣውን ከምኡ መቼም ትምክሒ ፅቡቕ ከምዘይኮነ ግዜ ምሒርክ እዩ ኣብዚ ዓለም ዝኸበረ ነገር እንተሎ ሰብ እዩ ሰብ ክቡር ፍጥረት እዩ ሰብ ኣክብር እዩ ኣብ መፅእ ሂወትኩን ሰናይ ምንልኪ ንኣኺ ብምፍቃረይ ሊድያ ኣይተኣሰነ እዩ ሰብ ኮይነ ንዝኾነት ጓል ከፍቅር ድማ መሰለ እዩ ምናልባት ንፅሑ ልበይ ኣብዘይኸውን ቦታ ብምዝርአይ ፅቡቕ ምሕርቲ ክሓፈስ ብዘይምኽኣለይ ከም ሰብ ክስምዓኒ ግድን እዩ ልበይ ሴርኪ እኺ ነዚ ክሓብዓልኪ ኣይደልን ነዲደ ተቓፂልየ ብዝኾነ ምስ ሰብ ከኮነ መድሓኒቱ ትምክሒት ገዲፍኪ ሰብ ጭኖ እዩ ኣብዚ ዳርጋ ወርሒ ጌርና ኣለንም
ጽባቐ ከይመመሊሱ እናደመቐ ይመጽእ ኣሎ። ጽብቕቲ ኢልኪ ክትጀሓሪ ኣብ ዝጀመርክሉ ነቲ ኣብ ልብያ ዝነበረት መልክዕ ከዘክሪ ምዃን ብናይ መስትያት ክትርእዩ ኣነ ዘይነግረኪ ቅድሚ ሕጂ ጽባቐ ምስ ጽባቐ ዕምባባ እንተተወዳድረ ኢለኪ ነይረ ንሽ ረጊፍኪ ነርኪ ከምቲ ዕምባባ ዕድል ጌርኪ ግና ካልኣይ ግዜ ካብ ወርሒ ክትደምቂ ዕድል ተዋሂብክሉም ይኹን እምበር ንክትጀሓርሉ ኣይኮነን ካብ ጊግኡ ዘይምሓር ሰብ ኣሸ ጥራሕ እዩ ሃራይ ዶ ኢዱ ሕጂ መመንገድና ክንገብር ኢኖም ኣነ ብስኸዶ ሃገር ወሲነልኩ ርክብና ኣብዚ ከበቂ በላ ዓይና እንዳጠመትም ከበቂዒ ዝብል ዘረባ ምስ ሰምዐት እንታይ ከም ዝኾነት ውሽጣ ክሕመስ ተፈለጥም ከምዛ ብዘይ ክዳን ኣብ በረድ ዝገደፏ ከተንፈጥፈጥ ጀመረት። ንእለቱ ገጻ ሕዚ ዝበለ ስምዒታት ተፈራረቐ ብኸይ መጻው ኣዒንተው ንብቓት ቆፀረም ንውሽጢ ክትሕዞ ተቃለሰት ንብቓስ ኢሩ ግዳ ጥብ በለሙ ኣብ መእጉርተ ኣልቦም በጃኻ ኣይነፈላለ ዝዓይነቱ ኣጠማመታት ተፅምቶ ነበረት። ቀሲሉ ዝጀመረ ንብቓት ውሕጅ ክቕየር ግዜ ኣይባኸነን። ተፈርሻሕዳም ብደገ ንዝመፅእ ማይ ዝተሓፀበት ምስ መስሎ ነይሩ። ማይ ግን ኣይኮነን። ናይ ምንታይ ምዃኑ ነጊዜኡ ዘይነፀረላ ብርቱዕ ንብቓት እምበር ሄኖክ ስቂሉ ይእዛባ ነበረ። መወዳእቱ ከምታ ዘላታ ዝኾነ ክእብዳ ከይፈተነ ብድድ ምስ በለ ኢዳ ሰዲዳ ከሮ ኣቢላ ሓዘቱም ገጹ ካይመለሰ ጠጠው ዳኣበለ ግና ዝኾነ ዘምልኦ ቃል ኣይነበረን።